ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኣስመራ ዘተ ከካይዱ ዝቐነዩ ሱዳናውያን ፖለቲካውያን ሓይልታት ኣብ ኣዋጅ ኣስመራ ኣውፂኦሞ ዘለዉ እማመታት፣ ዶብ ሱዳንን ኤርትራን ብዕሊ ምኽፋቱ፣ ኣብ ስዊዘርላንድ ሓደ ትሕቲ ዕድመ ኤርትራዊ ምስ ቅትለት ብዝተሓዝ ኣብ ትሕቲ ቀይዲ ምእታዉ፣ ጅቡቲ ን38 ሚእታዊት ካብ ህዝባ ሓይሊ ኤሌክትሪክ ዝቕርብ ካብ ንፋስ ኤሌክትሪክ ዘመንጩ መደበር ምህናጻ፣ ኣብ ሕቡራት ኢማራት ዓረብ 1 ቢልዮን ዶላር ዝግመት ዕጸ ፋርስ ኣብ ትሕቲ ቁጽጽር ምእታውን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ጅቡቲ ኣብታ ሃገር ዘሎ ሕጽረት ኤሌክትሪክ ንምንካይን ምህርቲ ውሽጢ ሃገር ብ50 ሚእታዊት ንምዕባይን ዝዓለመ 60 ሜጋዋት ሓይሊ ኤሌክትሪክ ዘፍሪ ካብ ንፋስ ሓይሊ ኤሌክትሪክ ዘመንጩ ቀይሕ ባሕሪ ዝብል ሽም ዝሃበቶ ፕሮጀክት ኣመሪቓ። እዚ ሬድስ ፓወር ዝተባህለ ፕሮጀክት ኣብ ጉበት ዝበሃል ካብ ርእሰ ከተማ ጅቡቲ 120 ኪሎ ሜተር ርሒቑ ኣብ ዝርከብ ከባቢ ዝተደኮነ ኮይኑ፣ ፕሬዚደንት ጅቡቲ እስማዒል ዑመር ገለ ድማ መሪቕዎ ኣሎ። እቲ ፕሮጀክት 17 ብሓይሊ ንፋስ ኤሌክትሪክ ዘመንጭዋ ተርባይናት ዝሓቆፈ ኮይኑ፣ ምስ ቀንዲ መስመር ኤሌክትሪክ ጅቡቲ ንምርኻቡ ድማ 5 ኪሎ ሜተር ዝቑመቱ መስመር ተዘርጊሑ ከም ዘሎ እውን ተገሊጹ። እቲ ፕሮጀክት 122 ሚልዮን ዶላር ክውድእ እንከሎ፣ ብናይ ውልቀ ኣውፈርትን ብሓገዝ ኣፍሪቃውያን ትካላትን ዝተተኽለ እዩ። ብመሰረት እቲ ወፂኡ ዘሎ ጸብጻብ፣ እዚ ሬድስ ፓወር ዝተባህለ ፕሮጀክት ናይ ጅቡቲ ን38 ሚእታዊት ካብ ህዝቢ ጅቡቲ ሓይሊ ኤሌክትሪክ ክረኽቡ ክገብር እዩ። ከም ዝፍለጥ፣ ጅቡቲ ካብ ወጻኢ ሃገራት ብዝኣቱ ነዳዲ ዝሰርሕ ጀነሬተራት ዘመንጭው ሓይሊ ኤሌክትሪክን ካብ ኢትዮጵያ ዝመጽእ ካብ ማይ ዝምንጩ ሓይሊ ኤሌክትሪክን እያ እትምርኮስ። ይኹን እምበር፣ እታ ሃገር እኹል ጸጋታት ንፋስ፣ ጸሓይን ጂኦተርማልን ዘለዋ ብምዃና፣ ኣብ 2030 ዓመተ ምህረት 100 ሚእታዊት ሓይሊ ኤሌክትሪክ ናይቲ ሃገር ካብ ተሓዳሲ ጸዓት ካብ ውሽጢ እቲ ሃገር ንምግባሩ መደባት ሰሪዓ ትሰርሕ ምህላዋ እዩ ዝግለጽ። ብጀካዚ፣ እቶም ነዚ ሕጂ ተመሪቑ ዘሎ ሬድስ ፓወር ዝተባህለ ካብ ንፋስ ሓይሊ ኤሌክትሪክ ዘመንጩ ፕሮጀክት ዝተኸሉ ትካላት፣ ንሕርሻን ዝስተ ማይን ዝኸውን ጽሩይ ማይ ካብ ማይ ባሕሪ ዘጻሪ መደበር እውን ሃኒጾም ምህላዎም ተገሊጹ። ነቲ ኣብ ሱዳን ዘሎ ኲናት መፍትሒ ክርከበሉ ዘተ ከካይዱ ዝቐነዩ ላዕለዎት ፖለቲካውያን መራሕትን ሲቪላውያን መራሕትን ሱዳን ዝተፈላለየ እማመታት ዘቕርብሉ ኣዋጅ ኣስመራ ዝብል ሓሳብ ኣቕሪቦም ኣኼቦም ዛዚሞም። እቲ ኣብቲ ኣዋጅ ቀሪቡ ዘሎ እማመታት ድማ ኣብ ሱዳን ናይ 2 ዓመት መሰጋገሪ እዋን ክህሉ፣ ሓሙሽተ ሲቪላውያንን ኣርባዕተ ወተሃደራውያን ኣባላትን ዝውክልዎ ልኡላዊ ባይቶ ክቐውምን እቲ ልኡላዊ ባይቶ ከኣ ብኣዛዚ ሰራዊት ሱዳን ክምራሕን ዝብል እዩ። ካብ ዝሓለፈ ሰሙን ጀሚሩ ዝተፈላለዩ ፖለቲካውያን ሓይልታት ሱዳን ኣብ ኣስመራ ነቲ ኣብ ሱዳን ዘሎ ኲናት መፍትሒ ክርከበሉ ዘተ ከካይዱ ዝቐነዩ ኮይኖም፣ ኣብቲ ኣስመራ ኣዋጅ ኢሎም ኣውፂኦሞ ዘለዉ ኣዋጅ ድማ 300 ኣባላት ዝሓቆፈ ሓጋጊ ኣካልን ሸሞንተ ሃገራውያን ኮሚሽናትን ንምቋም እውን እማመ ቀሪቡ ኣሎ። ኣዋጅ ኣስመራ ብተወሳኺ ሱዳን ብፌደራላዊ ስርዓት ክትምራሕን ነቲ ናይ መሰጋገሪ እዋን ንምምራሕ ድማ ኣብቲ ኣብ ውዕል ሰላም ጁባ ዝተፈረመ ሕገ መንግስታዊ ሰነድ ምርኮሳ ክግበር ጻውዒት ቀሪቡ ኣሎ። ብተወሳኺ ኣብ ኣዋጅ ኣስመራ ቀሪቡ ኣብ ዘሎ እማመታት ዞባታት ዳርፉርን ሰማያዊ ኒልን ናይ ገዛእ ርእሰን ርእሰ ምምሕዳር ክህልወን እማመ ክቐርብ እንከሎ፣ ዞባታት ደቡብ ኮርዶፋንን ምዕራብ ኮርዶፋንን እቲ ዝቐውም ሕጊ ስልጣን ናይተን ግዝኣታት ዝውስን ክኸውን እዩ ኢሉ። ሱዳናዊት ማዕከን ሱዳን ትሪቢዩን ዘርጊሓታ ኣብ ዘላ ዜና ድማ ኤርትራ ኣብ ጎኒ ሰራዊት ሱዳን ከም ዘላን ዝኾነ ናይ ወጻኢ ምትእትታው ከም እትነቅፍን እውን ገሊጻ። እዚ ኣብ ኣስመራ ካብ 7 ክሳብ 14 መስከረም ዝተኻየደ ኣኼባ ንጉዳይ ሱዳን ፖለቲካዊ ፍታሕ ንምንዳይ ዝዓለመ ኮይኑ፣ ብርክት ዝበሉ ላዕለዎት ፖለቲካውያን መራሕቲ ሱዳን እዮም ተሳቲፎሞ። ኣብቲ ኣኼባ ክሳተፉ ካብ ዝቐነዩ ላዕለዎት ፖለቲካውያን መራሕቲ ሱዳን ኑረልዲን ጣሃ ንዴሞክራሲያዊ ቀጽሪ ሱዳናውያን ዝወከለ ላዕለዋይ በዓል መዚ ክኸውን እንከሎ፣ ኣመሓዳሪ ዞባ ዳርፉር ምኒ ኣርኮ ምናዊ፣ ላዕለዋይ ኣቦ መንበር ቤት ምኽሪ ቤጃ ኣልኣሚን ትርክ፣ ላዕለዋይ ተጸዋዒ ሃደንደዋ ኢማም ዓብዱራሕማን ኣልሳድቅ ኣልማህድን ከምኡውን ዶክተር ኣልቲጃን ኣልሲሲ፣ ኣልኣሚን ዳዊድ፣ ኣልቶም ሓጆ ከምኡውን ወከልቲ ዝተፈላለያ ሰልፍታትን ማሕበረሰብ ሱዳን እዮም ኣብቲ ኣኼባ ክሳተፉ ዝቐነዩ። ከም ዝዝከር ኣብ ዝሓለፈ ቀረባ መዓልታት ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ናብ ኣስመራ ናይ ፍርቂ መዓልቲ ምብጻሕ ገይሩ ነይሩ እዩ። ካልእ ምስ ሱዳንን ኤርትራን ኣብ ዝተሓሓዝ ዜናታት ድማ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን እቲ ምስ ኤርትራ ተዓጽዩ ዝነበረ ዶብ ብወገን ከሰላ ክኽፈት ትእዛዝ ድሕሪ ምትሕልላፉ፣ ኣመሓዳሪ ዞባ ከሰላ ሓምድ ዓብደላ ኣብ ዝተረኽበሉ ብወገን ለፋ ዝበሃል ከባቢ ዶብ ኤርትራን ሱዳንን ከም ዝተኸፍተ ተገሊጹ። ኣብ ስነ ስርዓት ምኽፋት ናይቲ ኲናት ሱዳን ካብ ዝጅምር ተዓጽዩ ዝጸንሐ ዶብ ኣባላት ሰራዊት ኤርትራን ሱዳንን ከምኡውን ኮሚተ ድሕነት ዞባ ከሰላን ፈጻሚ ዳይሬክተር ዞባ ከሰላን ዳይሬክተር ክፍሊ ንግድን ቀረብን ወኪል ሚኒስትር ፋይናንስን ከም ዝተሳተፉ ተገሊጹ ኣሎ። ሓደ ትሕቲ ዕድመ ኤርትራዊ ንዘጋጠመ ባእሲ ክዓርቕ ዝመጸ ጎረቤት በሊሕ ነገር ድሕሪ ምህራሙ፣ እቲ ጎረቤት ኣብ ሕማቕ ኩነታት እንከሎ ናብ ሆስፒታል ከም ዝተወሰደ፣ ይኹን እምበር ብህይወት ክድሕን ከም ዘይከኣለ ፖሊስ እቲ ከባቢ ሓቢሩ። ብመሰረት ነበርቲ ዝሃብዎ ሓበሬታ፣ እቲ ፍጻመ ኣብ ዙሪክ ፍራይስበርግ ኣብ ዝበሃል ከባቢ፣ እቲ ትሕቲ ዕድመ ኤርትራዊ ምስ ወላዲቱ ድሕሪ ምባኣሱ፣ እቲ ጎረቤት ዝኾነ ሰብኣይ ነቲ ግጭት ክዓርቕ ከም ዝመጸ፣ ይኹን እምበር ብዙሕ ከይጸንሐ በቲ ትሕቲ ዕድመ ኤርትራዊ ቆልዓ ብበሊሕ ነገር ከም ዝተወግአን ሓገዝ ክሓትት እንዳጎየየ ከም ዝተረኣየን ናብ ሆስፒታል ተወሲዱ ብዙሕ ከይጸንሐ ህይወቱ ከም ዝሓለፈትን ተሓቢሩ ኣሎ። ፖሊስ ነቲ ትሕቲ ዕድመ ኤርትራዊ ቆልዓ ኣብ ትሕቲ ቀይዲ የእትዮሞ ዘለዉ ኮይኖም፣ ካልእ ከቢድ ዘይኮነ መጉዳእቲ ዝወረዶ ውልቀ ሰብ ከም ዘሎ እውን ወሃቢ ቃል ፖሊስ ኣውራጃ ዙሪክ ዝኾነ ኣሌክሳንደር ሬነር ንማዕከን ዜና ቢሌክ ሓቢሩ ኣሎ። ነበርቲ ነቲ ህይወቱ ዝሰኣነ ጎረቤት ኩሉ ግዜ ኣብቲ ከባቢ ዝኾነ ይኹን ሽግር ምስ ዘጋጥም ንምፍትሑ ዝጓየ ተሓጋጋዝን ጥዑይን ውልቀ ሰብ ከም ዝነበረ ክገልጹ እንከለዉ፣ መንነቱ ግና ዕላዊ ኣይኮነን ኣሎ። ፖሊስ ብዛዕባ እቲ ዘጋጠመ ዝርዝር ሓበሬታ ካብ ምሃብ ዝተቖጠበ ኮይኑ፣ እቲ ዘጋጠመ ሙሉእ ብሙሉእ ንምፍላጥ ድማ መርመራ ጀሚሩ ከም ዘሎ እውን ተገሊጹ። ፖሊስ ሕቡራት ኢማራት ዓረብ 13 ቶን ከኒና ኣምፌታሚን ዝበሃል ዕጸ ፋርስ ኣብ ትሕቲ ቀይዲ ከም ዘእተወ ኣፍሊጡ። እቲ ልዕሊ 1 ቢልዮን ዶላር ዝግመት ብኬፕታጎን ዝብል ሳጓ ዝፍለጥ ከኒና ኣብ ውሽጢ ኣቑሑ ገዛ ተሓቢኡ ክኣቱ ክብል እዩ ኣብ መርከብ ኮንቴይነራት ተረኺቡ ዘሎ። ፖሊስ ዱባይ ነቲ 86 ሚልዮን ከኒናታት ዝተሓብኡሉ ዕንጨይቲ ፓነላትን ማዕጾታትን ክቐዱ እንከለዉ ዘርኢ ቪድዮ እውን ተዘርጊሑ ኣሎ። እቲ ኣብ ጎደናታት ሓሽሽ ድኻ ሰብኣይ ተባሂሉ ዝጽዋዕ ኬፕታጎን ዝበሃል ከኒና ኣብ ወሽመጥ ዓረብ መንእሰያት ብብዝሒ ካብ ዝጥቀምሉ ዓይነት ዕጸ ፋርስ ምዃኑ ይንገር። ፖሊስ እቲ ዘይሕጋዊ ዕጸ ፋርስ ካበይ ከም ዝተበገሰ ግን ኣይጠቐሰን። እንተኾነ ኬፕታጎን ኣብ ሶርያ ብብዝሒ ከም ዝፈሪ ይእመን። ኣብ ሶርያ ኲናት ሓድሕድ ኣብ ዝለዓለ ጥርዙ ኣብ ዝበጽሓሉ እዋን፣ ዕጡቓት ጉጅለታት እታ ሃገር ኣብ እዋን ኲናት ትብዓቶም ንምዕባይ ይወሃቦም ከም ዝነበረ ይግለጽ። ብሰንኪ ኣብታ ሃገር ዘሎ ድኽነት፣ ብዙሓት ሶርያውያን እውን ኣብቲ ብቢልዮናት ዝግመት ዘይሕጋዊ ንግዲ ኬፕታጎን ክሳተፉ ከም ዝተገደዱ እውን ይሕበር። ኣብ ምፍራይን ምክፍፋልን እዚ ዕጸ ፋርስ፣ ወተሃደራትን ካልኦት ምስ መንግስቲ ሶርያ ርክብ ዘለዎም ንግዳውያን ትካላትን ተዋፊሮም ከም ዝሰርሑ እውን ጸብጻባት ይሕብሩ። ፖሊስ ከተማ ዱባይ 13 ቶን ዝምዘን ከኒና ዝሓዙ ሓሙሽተ ኮንቴይነራት መርከብ ኣብ ትሕቲ ቁጽጽር ኣእትዩ ከም ዘሎ ሓቢሩ። ሓደ ኣህጉራዊ ጉጅለ ነቲ ኣብ ኮንቴይነራት ተሓቢኡ ዝነበረ ዕጸ ፋርስ ናብ ኢማራት ዓረብ ክሰዶን ድሕሪኡ ናብ ካልእ ሃገር ከጉዕዞን መደብ ከም ዝነበሮ ሓላፊ ክፍሊ ጸረ ዕጸ ፋርስ ፖሊስ እታ ሃገር ሜጀር ጀነራል ዒድ መሓመድ ታን ሓረብ ገሊጹ። ምስቲ ስርሒት ብዝተሓዝ ሽዱሽተ ሰባት ኣብ ትሕቲ ቀይዲ ክኣትዉ እንከለዉ፣ ክሳብ ሕጂ ኣብታ ሃገር ካብ ዝተታሕዙ እቲ ዝዓበየ ዕጸ ፋርስ ምዃኑ ይእመን። ኣብ 2020 ኣብ ዓዲ ጥልያን 14 ቶን ከኒናታት ኬፕታጎን ኣብ ትሕቲ ቀይዲ ክኣቱ እንከሎ፣ ኣብ ዝሓለፈ ዓመት እውን ስዑዲ ዓረብ ኣብ ጽዕነት ሓርጭ ብኮንትሮባንድ ዝተሰጋገሩ 46 ሚልዮን ከኒናታት ኬፕታጎን ሒዛ ምንባራ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።